ትማሊ ኣብ ዝቐጸለ 209.6 ኪሎ ሜተር ዝሸፈነ ራብዓይ መድረኽ ውድድር ቮልታ ስፓኛ ብዓወት ስፓኛዊ ኣሌሃንድሮ ቫልቬርዶ ካብ ክለብ ሙቪስታር ተዛዚሙ። ኤርትራዊ ተቐዳዳማይ ክለብ ኤምቲኤን ኩቤካ ናትናኤል ብርሃነ ኣብዚ መድረኽ እዚ ካብ ቀዳማይ ዝወፀ 1 ደቂቕን 42 ካልኢትን ድሒሩ መበል 66 ተርታ ሒዙ። ናትናኤል ብርሃነ ኣብ ናይ ሳልሳይ መድረኽ ሃዲሙ ድሕሪ ዘዋህለሎ ሸውዓተ ነጥቢ ኣብ ውድድር ኣንበሳ ዓቐብ ሳልሳይ ደረጃ ሒዙ ኣሎ። ነዚ ኣርባዕተ መድረኻት ሸፊኑ ብሕጂ 17 መዓልታት ዝተርፎ ልዕሊ 3000 ኪሎ ሜትር ዝጓዓዝ ቮልታ ስፓኛ ኮሎምቢያዊ ስቴቫን ቻቬዝ ብ13 ሰዓትን 11 ደቂቕን ቀይሕ ማልያ ለቢሱ ይመርሖ ኣሎ። ሓምሻይ መድረኽ ውድድር ቮልታ ስፓኛ ካብ ከተማ ሮታ ናብ ሮንዳ ዝተባህለት ከተማ ብ167.3 ኪሎ ሜትር ክቕጽል እዩ። እዚ ከምዚ ኢሉ እንከሎ፣ ድሕሪ ምዝዛም ቱር ዲ ፍራንስ ኣብ ዕረፍቲ ዝጸንሑ ኤርትራውያን ተቐዳደምቲ ዳንኤል ተኽለ ሃይማኖትን መርሃዊ ቅዱስን ትማሊ ኣብ ዝጀመረ ቱር ደ ፓይቶ ዳንኤል ተኽለ ሃይማኖት ሻብዓይ ተርታ ብምሓዝ ብሉጽ ውጽኢት ኣመዝጊቦም። ኣብዚ 187 ኪሎ ሜትር ዝሸፈነ ቀዳማይ መድረኽ ምስ ካልኣይቲ ጉጅለ 11 ካልኢት ጥራይ ድሒሩ ዝወፀ መርሃዊ ቅዱስ መበል 34 ተርታ ሒዙ ኣሎ።